ኣርኣያ ስኒትን ሓድነትን። ድምቀትን ፍሉይነትን ኣከባብራ ሃገራዊ፣ ህዝባውን ሃይማኖታውን በዓላትና ኣብ ውሽጢ ሃገርን ወጻእን ዝውደቡ መድረኻት ሃገራዊ ምትእኽኻብ ኮነ በብግዜኡ ዝጽንበሉ ዝኽርታት ዘሕብን ታሪኽ ሓርነታዊ ተጋድሎና ብዛዕባ ኤርትራን ህዝባን ዘጉልሕዎ ሓደ ሓቂ ኣሎ። ኤርትራ ኣርኣያ ብሃገራዊ ሓድነትን ውህደትን፣ ህዝባ ድማ ኣብ ትሕቲ ማሕበራዊ ስኒት ዝፈጠሮ ርግኣት፣ ጣዕሚ ሓድሕድ ምክብባር ዘስተማቕር፣ ሓደ ህርመትን ቅኒትን ትስፉው መጻኢ ንምፍጣር ዝህርኩት ጥሙርን ሕቡንን ህዝቢ ምዃኑ እዮም ዝምስክሩ። ህዝቢ ኤርትራ ሳላቲ ኣብ ሃገራዊ ቃልሲ ንናጽነት ብመስዋእቲ ዝነደቖ ተሪር ሃገራዊ ሓድነትን ስልጡን ፖለቲካዊ ባህልን፣ ኣብ ካልኦት ሕብረተሰባት ብቐሊል ዘይርከብ ልዑል ማሕበራዊ ስኒት ክጓናጸፍ ዝበቕዐ ህዝቢ እዩ። ብመንጽር ዘለናዮ ዞባ ይኹን ብመንጽር ኣብ ዝተፈላለያ ሃገራት ዓለም ዘሎ ክውንነት ከኣ፣ ኤርትራ ብምርግኣትን ማሕበራዊ ስኒትን ብኣብነት ክትጥቀስ እትኽእል ሃገር እያ። ሓቂ እዩ፣ እቲ ዘለና ሃገራዊ ጸጋ ብቐሊል ንጥምቶ ንኸውን። ምኽንያቱ፣ ሰባት ብባህሪና ዝጨበጥናዮ ጸጋ ብቐሊሉ ዝርከብ ጌርና ስለ እንወስዶ ኣይነስተውዕለሉን ኢና። ጸጋታትና ብልክዕ እንግንዘቦ እነስተንትኖን ካልእ መነጻጸሪ ብግብሪ ከጋጥመና ወይ ብወረ ኣብ ንሰምዓሉ ግዜ ጥራይ እዩ። ኩሉ ይዕዘቦ ከም ዘሎ፣ ዘለናዮ ዘመን ኣብ ብዙሓት ሃገራት እዋን ከቢድ ፖለቲካውን ቁጠባውን ቅልውላው፣ እዋን ስርዓተ ኣልቦነት፣ ናዕብን ሕንፍሽፍሽን፣ እዋን ግጭትን ሓድሕዳዊ ምትንዃስን እዩ። ብዓሌት፣ ወገን፣ ሃይማኖት፣ ካልእ ደቂቕ ማሕበራዊ ኣቃውማታትን ተጎጃጂልካ ምጥቕቓዕን ምንቋትን ዕለታዊ እንሰምዖ ዜና እዩ። ኣብ ብዙሕ ከባቢታት ዓለም፣ እንተላይ ኣብተን ምዕቡል ናይ ጸጥታ ትካላትን ቴክኖሎጂን ዝውንና ዝበሃላ ሃገራት ዝፍጸም ገበናት ቅትለት፣ ዓመጽን ዘረፋን፣ ኣብ ልዕሊ ደቂ ኣዳም ዝወርድ ግፍዕን በደልን ማእለያ የብሉን። ሎሚ ኣብ ዓለምና ከም ኤርትራ ዝኣመሰላ ፍስሃ ወሰላም እናስተማቐርካ፣ ኣብ ከተማ ይኹን ኣብ በረኻ፣ ቀትሪ ይኹን ለይቲ ብዘይ ሽቑረራ እትንቀሳቐሰለን ሃገራት፣ ልብኻ ኣውዲቕካ ብውሕስነት እትነብረለን እትኽእልን ብቑጽሪ እናወሓዳ እየን ዝኸዳ ዘለዋ። ህልዊ ዓለማዊ ኩነት ዘዘኻኽረና ሓደ ዓቢ ቁም ነገር እንተሎ እምበኣር፣ ዘለና ክቡር ማሕበራዊ ስኒትን ውህደትን ሓድነትን ብኽብሪ ክንጥምቶን ዝያዳ ክነሰስኖን ከም ዘለና እዩ። ብስሩዕ ዝካየዱን ዝተፈላለየ ኣጋጣሚታት ንምድማቕ ዝውደቡን መድረኻት ሃገራዊ ምትእኽኻባትና ከኣ፣ ነዚ ማሕበራዊ ስኒት እዚ ዝሕላገቱ ኣከባብራናን ስሙር ጻዕርናን ኣብ ቀረባ ርሕቀት ዘሎ ትስፉው መጻኢናን ኣብ ምጉላሕ ልዑል ግደ ዝጻወቱ ኣብ ርእሲ ምዃኖም፣ ገዲምን ሓድሽን ወለዶ ኣብ ሓደ ቅርዓት ብምርኻብ ታሪኽን ክብርታትን ዘሰጋግሩ፣ ማሕበራዊ ስኒትናን ሓድነትናን ክነሕይል ድርኺት ዝገብሩ ብምዃኖም፣ ክዕቀቡን ብኹሉ መዳይ ዝያዳ እናማዕበሉን ክኸዱ ዘለዎም እዮም።